ፍቱዋት ተኸታተልቲ መደብ ሞዛይክ፣ ኣብ ሄለን ትምህርቲ ምድላው ኣገባብ ኣሰራርሓ መግቢ መምህር እዝግሃርያ ብተኸታታሊ ማለት ሰሙናዊ ንፈልጦ ዓይነት መግቢ ከምኡ እውን ተጠቂምናሉ ዘይንፈልጥ ዓይነት መግቢ ንኣገባብ ኣሰራርሕኡ ብዝጸፈፈ ብዝቐለለ ኣገባብ ምድላው መግቢ ይምህራና እየን። ኣብ ዝሓለፈ ሰሙን ንዝክሮ እንተ ደኣ ኮይንና ብዛዕባ ናይ ላዛኛ ድንሽ ምስ ብሮኮሊ ኣሰራርሕኡ ምሂረናና ነይረን። ንሎሚ ሰሙን ከ እንታይ እየን ኣዳሊናልና ዘለዋ? ናብ መምህር እዝግሃርያ ከስግረኩም። ኬክ ናይ ቀይሕ ጣፍ ኢና ክንሰርሕ ሕጂ። ንዓኣ ዘድልየና ኸኣ ሓደ ማንካ ጣውላ ብሮ፣ ናይ ሓደ ለሚን ሕካኽ፣ ናይ ሓደ ለሚን ጽማቕ፣ ሰለስተ እንቃቕሖ፣ ቫኔልያ፣ ቤኪንግ ፓውደር፣ ጸባ፣ ክልተ ኩባያ ሓርጩ ናይ ቀይሕ ጣፍ የድልየና። ንዓኣ መስርሒታ እዛ መሰንከቲ እዚኣ ጌርና ኢና ንስንክታ። እዛ ፎይል ምስ ኣንጸፍናያ እንደገና እዚ ኸኣ ደቂቕ፣ እዚ እውን ዳርጋ ፎይል ትመስል እዩ። እዚ ኣገባብ እዚ ንገብሮ ማለት እዩ። ሽዑ ኣብ ማእከል ኮፍ ነብላ። ደሓር ከይውሰትኩና ከይወፅእ እንታይ ጌርና ጥርንፍ ነብሎ። ምኽንያቱ ብሒቕ ንኸይሰቱፍ። ዳሕራይ ረጒድ ባዴላ እዚ ንገብር። ኣብኣ ኮፍ ነብላ። መጀመርታ ብሮ፣ ብሮ ምስ ገበርና ኩባያ ሙሉእ ዝተጣሕነ ሽኮር፣ ብጫ እንቃቑሖ ምስ ሽኮር ምስ ብሮ ንሃርሞ። ጻዕዳ ኸኣ በይኑ ምእንቲ ክሓፍሰልና ወይ ክዓፍረልና፣ ሰባር ወይ ኣጎል ከይከውን ከምዚ ጌርና ኣብ ንእሽተይ ቢያቲ ንሪኦ። ኣጎል እንድሕር ኮይኑ ክንጉሕፎ ንኽእል፣ ካልእ ኣይትልክመልናን። ሰባር እንድሕር ኮይኑ ኸኣ ንዓ ጥራይ ሕዝ ኣቢልና ነውጽኣ። ብጫ ምስ ሽኮርን ምስ ብሮን ንሃርሞ። ጻዕዳ ኸኣ በይና። ጻዕዳ ክሃርም ስለ ዝኾንኩ ሕጂ እዚአን ግድን ግድን ጫፈን ንሓጽበን። ክልተ ኩባያ ሓርጭ ቀይሕ ጣፍ፣ ማንካ ጣውላ ምልእቲ ቤኪንግ ፓውደር፣ እንደገና ሕካኽ ናይ ለሚን፣ እተን ዝቐረብናየን ናይ ሓደ ለሚን ሕካኽ። ሕጂ ኸኣ ጽማቕ ናይ ለሚን፣ ቫኔልያ ኸኣ ብዙሕ ኣገዳሲ ኣይኮነን፣ ግን ተገበርናሉ ኸኣ ዘጸብቖ እዩ። ጻዕዳ ክንሃርም ስለ ዝኾንና ሕጂ እዚአን ሓጺብና ኣንቂጽናየን። ሕጂ ከዳውሳይ ምስቲ ኩሉ ብጫ ንበይኑ ምስ ሽኮርን ምስ ብሮን ዝሃረምናዮ፣ እንደገና ጻዕዳ ኸኣ ንበይኑ ዝሃረምናዮ፣ ቤኪንግ ፓውደር፣ ቫኔልያ፣ ሕካኽ ናይ ለሚን፣ ጽማቕ ናይ ለሚን፣ ክልተ ኩባያ ሓርጭ ጣፍ፣ ዋላ ግድን ኣይኮነን ቀይሕ ጣፍ ክንገብር፣ ዋላ ብጻዕዳ እውን ክንሰርሖ ንኽእል ኢና። ትርር ድበል እንድሕር ኢልና፣ ከምዚ ትርር ኢልኒ ኣነ ጸባ ዝገብር ዘለኹ፣ ጸባ ትገብር። ሕጂ እውን ኣይኣኸለንን። እዚኣስ ፍርቂ እንድያ፣ ክልተ ግዜ በዚኣ ገይረ። ግድን ኢና ኸኣ ንሓስዮ በዚ ማንካ ጌርና። ሕሲ ነብሎ። ዋላ ሓሲኻ እንድዩ እቲ ጣይታስ እቲ ዝጸበቐ ዝኸውን። እታ ማሽንና ጌርና እንድሕር ሃሪምናዮ ግን ንሳ ክትባላሾ ትኽእል እያ። ጌርና ሕሲ ወለል ስጋዕ ዝብል። ከምቲ ካልእ ዓይነት ኣይኮነን። እዚ ኣጸቢቑ ክሕሰ ዘለዎ እዩ። ክፍት ክድን ኣይነብላን ኢና። ኣብ 180 ዝመርሰን እዩ ፎርኖ። ብታሕቲ 12፣ ብላዕሊ 3 ደቂቕ ከነብስላ ኢና። መሰንከቲና ኸኣ ወሊዕናዮ ኢና ንጸንሕ፣ ክረስን ምእንቲ። 15 ደቂቕ ክንጽበያ ኢና። ኧረ፣ ሰዓታ ኣኺላ፣ እታ ኬክና እውን በሲላ። ናብ ውሽጢ ክሬም ክንገብረላ ኢና። ኣብዚ ክሬም ቀሪብና ኣለና። ስለዚ ማእኸላ ከዓ ጨዳ ኣሎ። ክሬም ክገብረላ ስለ ዝደለኹ። ማይ ምስ ለሚን ከምዚ ጌርና ድፍእ ነብለሉ ቅድም። ነዛ ክሬም እዚኣ ምስራሕ ሓንቲ ኩባያ ምልእቲ ጸባ ገይረ፣ ሓንቲ ኩባያ ምልእቲ ክሬም ብሮ ማርገሪን ማለት እዩ ገይረ፣ እንደገና ምልእቲ ኩባያ ከዓ ሽኮር፣ ከካዋ ከዓ ሓደ ማንካ ጣውላ ጌርና። ስለዚ ጽቡቅ ጌርና ማሽን ጌርና ሃሪምናዮ። ስለዚ ብማንካ ክንገብሮ ንኽእል፣ በዚ ናይ ቶርታ ከዓ መሸለሚ ጌርና ከዓ ኣብ ማእከል ክንገብሮ ንኽእል። ነዚኣ ከዓ ማይ ንገብረላ ልክዕ ከምታ ሓንቲ፣ ምኽንያቱ ክልስልሰልና ማይን ለሚንን። ሽኮር ኣይንደልን፣ ሽኮር እውን ክንገብረሉ ንኽእል እንዲና፣ ግን ብዙሕ ከይበዝሓና ገልቢጥና ንሕውሳ። ነዚ ከዓ ቅርፍ ከነብሎ ኢና፣ ክሬም ምእንቲ ክሕዘልና። ሕጂ ክበዝሓልና ንሕናሲ ስድራ ኢና ንብል እንድሕር ኮይንና፣ ካልኣይቲ ልክዕ ከምታ ዝሰንከትናያ ጌርና ክንሰንኪትና ከምዚ ጌርና ክንድርበላ ንኽእል። ስለዚ ንብሙሉኣ ኢና ክንለኽያ ሕጂ። ቸኮሌት ስለ ዝኾነት እታ ቀይሕ ጣፍ ቸኮሌት ሕብሪ ኢኻ ንገብረላ ዘለና። ማይሲ ልኽይ ነብሎ ምእንቲ ጥብቕ ጥብቕ እንዳበለ ከይኣብየና። ንሎሚ መሪጽናዮ ዘለና ናይ በለስ። ሕጂ ከምዚ ጌርና ምትር ኣቢልና ኦቫል ጌርና ንመትሮ። ምስ መተርናዮ ኸዓ ኣብ ሽኮር ኢና ከነንፈፍዎ። ሕጂ ከምዚ ጌርና ነቃጽሎ ክሳብ ብራውን ከለር ዝኸውን። ሕጂ ግርሲኒ ልክዕ ከምዚ ዓይነት ኬክ ክሰርሖ ዝጸናሕኩ ሽኮር፣ ጸባ፣ እንቃቕሖ፣ ፊኖ ገይረ ማንዋን ገይረ ሰሪሐዮ። ሕጂ ኸዓ ክሬም ኢና ጌርናሉ ማሮን ክኾነልና። እንድሕር ኣነ ይሰርሕን እየ ንብል ኮይንና ኸዓ ክንገዝእ ንኽእል። ከነጸብቖ እንድሕር ደሊና ፌኮ ንገብረሉ። ሕጂ ዓውደ ኣመት ክኸውን ወይ እንዳ ፈታዊኻ ክትበጽሕ ከለኻ ማለት ሓድሽ ነገር ስለ ድሕጉሰካ ኣፍኩስ ኣቢልና፣ ኣፍኩስ ኣቢልና ነዚ ንኣስረሉ ዘለና ግን ሕጽብ ኢና ነብሎ። ገዚእና ግድን ኢና ንሓጽቦ። ሓድሽ ካብ እንዳ ድኳን ድመጽእ ኣይንገብረሉን፣ ሓጺብና ነንቅጾ። ምኽንያቱ ኣብ ገዛኻ ዝጸንሓካ ይኹን ኣብ እንዳ ድኳን ዝጸንሓካ ይኹን ግድን ኢኻ ክትሓጽቦ። እዚ ኸዓ ናይ ፉል ዓይነት ዘርኢ ዘለዎ እዩ። ናይ ሎም መዓልቲ ስራሕና ቶርታ ናይ ቀይሕ ጣፍ እዩ ነይሩ። ሰራሕናዮ ኸዓ ልክዕ ነዚ ዝመስል። ብኻልእ ስራሕ ንመጽእ ዘሎ ሰሙን ስጋዕ ንራኸብ። ሰላም ቀኒ።